سلام كبراتن كبرانن تخطاتلتي إريتريان ميديا نت أسمرا أبزا چانلنا أب كلتشهن إسران كلتن عمت مرز زرقحنايو زتفلالي تاريخاوي بحلاون بوليتيكون فيديو تاتالو እዚ ቪድዮታት እዚ ከምዚ ኣቐዲምና ዝተቐስናዮ ኣብ 2022 ዝዘርጋሕናዮ ኮይኑ ምስ ዝተፈላለዩ ገዳይም ተጋደልቲ ኣባላት ሃገራዊ ኣገልግሎትን ኣባላት ሓፋሽ ውድባትን ዘካየድናዮ ቃለ መሕትት ብብዝሒ ይርከቦም እዚ ቃለ ምሕትታት እዚ ኣዝዩ መሳጢ ኣውራ ድማ ንታሪኽ ብረታዊ ገድልና ኣንጻር ወራራት ወያነ ንዝተኻየደ መኸተን ቃልስን ዘብርህ እዩ እዚ ጥራሕ ኣይኮነን ተጋዳላይ ኣብ እዋን ብረታዊ ገድሊ ንዘካይዶ ዝነበረ ተወፋይነት ጽንዓት ተበላሕትነት ከምኡውን ዝኸፍሎ ዝነበረ መስዋዕትን ካብ ባሕሪ ብጭልፋ ዝትርኽ እዩ ወርሳይ ወለዶ ንጸላእቱ ኣብ ግንባራት ቡሬ መረብ ሰቲትን ግንባራት ዓሊቴና መረብን መስዋዕቲ እናኸፈለ ንዝፈጸሞ ጅግንነትን ንሰራዊት ጭፍራ ወያነ ዝሕምሽሸሉ ዝነበረ በርቃዊ ስርሒታትን እውን ዘነጽር እዩ እዚ ኣብ 2022 ኣብዛ ቻነልና ማለት ኤሪትሪያን ሚድያ ኔት ኣስመራ ዝዘርጋሕናዮ ታሪኻውን ገድላውን ቃለ ምሕትታት ዘሰንዮ ቪድዮታት ታሪኽ ብዙሓት ኤርትራውያን ዘይረኣይዎ ስለ ዘለዉ ነዛ ቻነልና ብምኽፋት እዚ ዝተጠቕሰ ታሪኻዊ ቪድዮታትን መደባትን ተቐሪብልኩም ስለ ዘሎ ኣብዛ ቻነል ክትረኽብዎ ኢኹም ቻነልና ኤሪትሪያን ሚድያ ኔት ኣስመራ ብዘይካዚ ናይ ባህሊ ትሕዝቶ እውን ሓደ ካብቲ ኣቐዲመ ክትዝርግሖ ዝጸንሐት ትሕዝቶ እዩ እዚ እውን ብዙሓት ሰዓብቲ ናይዛ ሚድያ ከይረኣይዎን ከይተኸታተልዎን ስለ ዝጸንሑ እዚ እውን ኣብ ቻነልና ኤሪትሪያን ሚድያ ኔት ኣስመራ ክትረኽብዎ ኢኹም
እዛ ቻነልና ኣቐዲሙ ብዙሓት ሳብስክራይበርስ ስለ ዘይነበርዋ ብዙሓት ኤርትራውያን እዚ ብሉፅ መደባት እዚ ከይረኣይዎ ሓሊፍዎም ስለ ዘሎ ንድሕሪት ተመሊስኩም ነዛ ቻነልና ክትፍትሽዋን ነቲ ዝተዘርግሐ መደባት ክትከታተልዎን ብክብሪ ንዕድመኩም። ነዛ ሃገራዊትን ብኣውሩ ኣብ ታሪኽን መኸተን ኤርትራውያን ከምኡውን ኣብ ባህሊ ኤርትራ እተተኩር ቻነልና ኤሪትርያን ሚድያ ኔት ኣስመራ ከተዕቢዋን ኩሉ ኤርትራዊ ምእንቲ ክከታተላን ብወገንኩም ሸርን ላይክን ክትገብሩ ድማ ንምሕፀነኩም። እቶም ክሳብ ሕጂ ሳብስክራይብ ዘይገበርኩም ኤርትራውያንን ጉዱሳት ፈተውቲ ኤርትራን ድማ ነዛ ቻነልና ሳብስክራይብ ብምግባር ከተዕቢዋን እጃምኩም ክትገብሩን ብትሕትና ነዘኻኽር። ኤሪትሪያን ሚድያ ኔት ኣስመራ ካብ ርእሰ ከተማና ኣስመራ።